ሰላም ደቂ ዓበይቲ፣ እዚ ጉዳይ እዚ ብሰበር ዜና ነቕሎ ብምንታይ ኢና ነቕርቦ? ጃኒና ኣዶናይ ተፈላልዮም እኒኦም። ማርያም ንዓቲ ዕቑርቁር ይብለኒ ብእውነት በቃ። ከምኡ ድማ ኣብዚ ምስሊ ትሪእዎ ኣለኹም ሱዳን ገፅ ዝነበረ ጦርነት ዝተሰውኡ ሰባት እዮም እዚኦም። ኣዮም መን እዩ ምስ መን እዩ ተዋጊኡ ብሓደ ኮይና ንሪኢ ኮይና። ካብ ብቻ ኮነ ዶክተር ኣብርሃም በላይ ለነ ሰላም ሽካ ይኣኽሎ፣ ህዝቢ ትግራይ ሽካ መዓዝ፣ ኣዶ ትግራይ ሽካ መዓዝ ተኪሉ ፖስቲቱ እኒኦ። እዚ ድማ ኣብዚ ማሕበራዊ ሚድያ ብጣዕሚ መነጋገሪ ኮይኑ ነይሩ ደቂ ዓበይቲ። ሎማዓንቲ ድማ ሎማዓንቲ ግንቦት 20 እዩ። እንኳዕ ግንቦት 20 ብሰላም ኣብፅሐኩም ደቂ ዓበይቲ። ሰላም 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 ሰላም፣ ጥዕና ሃበለይ። ብጣዕሚ ዝፈትወኩም እዩ ዘኽብረኩም እዩ። ቤተሰብ ደረጃ ህመ ኢኹም ንሕና ኢኹም። ኣነ እግዚኣብሔር ይመስገን ብጣዕሚ ብጣዕሚ ንሕና እዩ። ሳስሙና ንሕና ከም ትኾኑ ተስፋ ይገብር ደቂ ዓበይቲ። ሃመን ኢኹም ሎማዓንቲ ሓደ ሓፍተ ሒዘ መፅአ እኒአኹ። ቻነል ንሕና ሽኹም ሰብስክራይብ፣ ላይክ፣ ሼር ግበሩ ደቂ ዓበይቲ። ቅድማ ቪድዮ ሚታና ግን ብቐድማይ ቪድዮ ክሰርሕ ሓሲበ ነይረ። ብሰሉስ ሎማዓንቲ ሓሙስ ብሰሉስ ቪድዮ ክሰርሕ ሓሲበ ነይረ። ግፋኒ እግዚኣብሔር ጠፋ ገይሮም ኣልፍሬ ተላዒለ ሎማዓንቲ መፅአ እኒአኹ። ቻነል ንሕና ሽኹም ደቂ ዓበይቲ ሰብስክራይብ ግበሩ ደቂ ዓበይቲ። ሎማዓንቲ ቪድዮ ሰላም ደቂ ዓበይቲ፣ ከም ዘለኹም ኣብ መቐለ ግፋኒ ግዛዕ ዝበሃል ዶ ልኡል ትገልፅ ቪድዮ እኒኣ። መንእሰይ ትግራይ ኣብ ሃይማኖት ኩነታት ከም ዘለና ትገልፅ ቪድዮ እኒኣ። ብሓደ ኮይና ስንርኢ ያው ረሲዐዮ ተለኹ ንኣርሰናል ዋንጫ ወሲዶም እንኳዕ ደስ በለኩም እና ንኣርሰናል ትፈዞ ሪኦኹም እዚ ልዕሊ 22 ዓመት ዋንጫ ወሲዶም። ንኣርሰናል ማርያ ቪድዮ ገይረ ሰሪሐ ይፈልጥ፣ ሎማዓንቲ ገይረ ክሰርሕ ኢና። እንኳዕ ደስ በለኩም ንኣርሰናል ትፈዞ ኣለኹም። ሃመይ መንእሰይ ትግራይ ሃመይ ሃምለልና ትገልፅ ቪድዮ ብሓደ ኮይና ንሪኣ። ዮናስ፣ መንእሰይ ትግራይ ኣለዎ ኩነታት። ድኳን። ኣቤት። ዝና 700 ደስታ ደቂ ህንደይ ድዩ? ባይ። 1000 ቅርሺ። 1000 ቅርሺ። ልኢኸልካ 500 እኮ ይመፁ እኒኦም። 500 ኸ? ሓሙሽተማ ቀስ ኢሉ ስዕብ እዩ። እዎ። በቃ ከምዚ ኣለና መንእሰይ ትግራይ ማለት ብጣዕሚ ኢና ጠፋኢና ኮይና እኒና። ከም ዝብለኩም ኣለኹ እዩ፣ ግፋን እዩ፣ ጦርነት እዩ፣ እግዚኣብሔር ኣነ ድማ በቃ እዚ መንእሰይ ትግራይ ጠፋኢም ገይሮም። ወለዚ መንእሰይ ደኣ ኣዲስ ኣበባ እኒኦ። ኣብ መቐለ ማርያም መፂኹም ማለት እዩ፣ ኣይትርፅኑ፣ ቪድዮ እኒኦ ከርእየኩም። በቃ ኣብ ትግራይ ሲ ይብለኩም ኣለኹ። ሰብ ልበሃል ሰቀ የለ። መቐለ ሃምዚ ኮይና መኣዝ ዘለኹም ኣይትፈልጡ። ዕፅዋ ክባይ ኳስ ሃምዚ ኮይና ኣይትፈልጥ። እዚ ዝኾነ ሰፈር እዩ። መንእሰይ ደሪእኹም የረአናይ፣ መንእሰይ ደሪእኹም የረአናይ፣ መንእሰይ ደሪእኹም የረአናይ፣ የረአናይ፣ የረአናይ። ሃምዚ ብቐዳማይ ንጉዕ 12 ሰዓት፣ ኖ፣ ኖ፣ 12 ሰዓት ይኾን እዩ። ካብ ምራስ 12 ሰዓት ተላዒለ ኣብ ገዛ ሕትኹት ክንበልኩ ሓደ ፈረቓ ገለ ኮይኑ ሰዓት ረፊዱ እኒና ጎይኹ ጸጥ። ዓው ዓው ኢሉ ነበረ። 11 ሰዓት ናይ ለይቲ ተላዒልካ ሰብ ኙኝ ኙኝ ኢሉ ነበረስ፣ 2 ሰዓት፣ 1 ሰዓት ፈረቓ ኮይኑስ ሰብ ልባል ነበረ። ጸጥ በይንኻ በቃ። ማንም ሃሎ ኣለካ የለ፣ ማንም ኣበይ እኒኣኻ ኣለካ የለ። የትግራይ ወጣቶች የለን፣ የትግራይ ወጣቶች የለን። ዋ ሰውየው፣ እኔ ያልኩት እኮ የትግራይ ወጣቶች ነው። በል አሁን ያልኩት ነው። የትግራይ ወጣቶች የለን። ዋ አንተ ሰውዬ ምንድን ነው የለም እያበዛህ? የት ሄደው? ተገፏል፣ ተገፏል። ናይ ደቂ ዓበይቲ ኣብ ትግራይ ዘሎ ኩነታት እዚ ብጣዕሚ ሰብ ለብል ፈሪሑ እዩ። ብጣዕሚ ማለት እዩ። ንልክ ኣለኹም እዩ። ንጎ ተላዒልኩም ሰብ ኣይተግኑ። ቅድሚ ሕዚ 12 ሰዓት ናይ ለይቲ ተላዒልካ፣ ኣረ 9 ሰዓት ናይ ለይቲ ሲ ኣይተግኑ ኢኻ። በቃ ናጨበሰ ልሓ ለውግሕ ብስራሕ ምኽንያት 9 ሰዓት ናይ ለይቲ ተላዒለ ገለ። ሕዚ ግን 2 ሰዓት ተላዒልካ ልባዕሉስ በይንኻ ኢኻ ወክ ትገብር። ከምዚ ዘ ዎኪንግ ዴድ ፊልም ሪኢኹም ዶ? ከምኡ በቃ ጸጥ ኢሉ ዝከተማ በቃ ከፍርሐካ። ግፋ ኣይትገፈፍ። ግበር፣ ሼር ግበር፣ ሼር ግበር፣ ሼር ግበር ብራዘር፣ ሼር ግበር ብራዘር፣ ሼር ግበር ብራዘር፣ ሼር ግበር ብራዘር። ናበይ ኢኻ ትወስደኒ ሓው? ናበይ፣ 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 ናበይ ኢኻ ትወስደኒ? ዋ፣ እንታይ ገይረ? እምነኒ እባ መጀመርያ፣ መጀመርያ እባ እምነኒ። እንታይ እዩ እቲ ጉዳይ? እቲ ጉዳይ እንታይ እዩ እኒአ? እምነኒ መጀመርያ። ዋ፣ እንታይ ኢልካ ብበትሪ ትወስደኒ? ዋ፣ ግደፍ ብራዘር፣ ግደፍ፣ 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 ዋ፣ ግደፍ፣ ግደፍ፣ ሓወይ ደኻ፣ ግደፍ፣ ግደፍ። ኣይትውሰደኒ፣ ግደፍ፣ ግደፍ፣ ኣይትውሰደኒ። ናበይ ኢኻ ትወስደኒ? እምነኒ እንዶ መጀመርያ፣ እምነኒ፣ እምነኒ። እንታይ እዩ፣ እንታይ እዩ እቲ ጉዳይ? እምነኒ መጀመርያ። ግደፍ፣ በቃ ኣይትውሰደኒ፣ ግደፍ፣ ግደፍ። ብሓይሊ ዝኾን ነገር የለን፣ ዋ። ግደፍ ይብለካ ኣለኹ። ግደፍ፣ ግደፍ፣ ግደፍ። ደቂ ዓበይቲ፣ እዚ ለርእየኩም ኣለኹ ምኽንያት እንታይ ድዩ? እንታይ ኢሉ ኣሎ እዚ ቆልዓ? ደው ኢሉ ልግፈፍ ኣሎ። ደው ኢልና ነይርና እኮ ቤተሰብ ደሓና ኢልና ነይሩ ልከይትውን እኒአ። ለዚ ሰብ በቃ እዚኣ ፍርሒ እዚኣ እኒአ። በቃ ግፋ እኒኣ ሰሚዑ ኩሉ ሰብ ደንጊጹ እኒኦ። እርግጠኛ ልክትኾኑ ኢኹም ኢለኩም ኣለኹ። ሕዚ ኣብ ማሕበራዊ ሚድያ ኣብ ፌስቡክ መጺኦም እና ሓደ ሓደ ተለኣኣኽቲ ሰላም እዩ እኒኦ ምንም የለ ግዛዕ ኩሉ ክኾኑ ይኽእሉ እዮም። ግና ንሕና ወጣት ግን በቃ ሃምዚ ኩነታት ኢና ንግና። ውነና የለ፣ ውነና ስሒትና ኢና እኒአ። ስምዑ ለለ። ከይትሕለፍያ ሲስተር፣ ብራዘር እውን ከይትሕለፋ። ሓቂ ድዩ ትስማዕ ዘሎ ተጀሚሩ ግፋ? ኣቱም ደቂ ዓደይ እንታይ ጌርና ንህሰ? ስቓይን መከራን እምበር ራህዋ ክረክብ ኣይኽእል መንእሰ። እረ እንታይ ኣለኩም ብስሩ? ጦርነት ከም ዘይጠቅም እንዳፈለጥኩምስ ከምዚ ትገብሩ? ብስሩ ከይብልኩም እንዲ ሕሊና። ካብ ጽቡቕ መናበሮ ወጺናስ ኣብዚ ኮይና ንነብር ዘለና። እሞ ኣሕዋተይ፣ ኣብ ኩሉ ሰብ እኒኦ እዚ ድንጋፀ እማ ማለት እዩ። ኣብ ኩሉ ሰብ እኒኦና ኣብ ደገ ለለኹም ሰባት ብተኻእለኩም መጠን ዝኾነ ነገር ግበሩልና። ብጸሎት ውስጥ ሓግዙና። ብጸሎት ፈጣሪ ጸሎት ግበሩልና በይዛኹም። ክንነብር ንምንታይ ክንሰርሕ? እስቲ ደቂ ዓበይቲ፣ ብምቕጻል ድማ ኩልና ናይ ማህሌት ገብረ ጊዮርጊስ ደርፉ ንፈልጦ፣ ተጋዳላይ እንታይ ዓይነት መስዋእቲ ሓሊፉ እዚ ደርፊ ሃም ዝተሰርሐ ብዙሓትና ይንፈልጦ እዩ። እዚ ታሪክና ታሪክ እኒኦ። እስቲ እዚ ቪድዮስ መነሽኡ ሃመ እዩ፣ መደረሽኡ ኸ እንታይ እዩ፣ ሃመይ ኸ ተሰሪሕሉ ሓደ ኮይና ንርኢ እስቲ። ልዕሊ 15 ሚልዮን ቪው ብምግናይ ልመላእ ኢትዮጵያውያን ለንብዐ ደርፊ ተጋዳላይ። ቅድሚ እዚ ደርፊ ተወዲኡ ምምጻኡ ዝገርም ለይተሰምዐ ታሪካዊ ኣመጻጽኣ እኒሄዎ። ኣሽዕትኡ ብሰንኪ ውግእ ኔትወርክ ኣብ ለይነበረሉ ሰዓት ማክ እዝራ ግጥምና ዜማ ሒዙ ብማህሌት ገብረ ጊዮርጊስ ልክስርሐሉ ላብ ኣላማጣ ብምኻድ ንኣብ ኣዲስ ኣበባ ዝርከብ እስጢፋኖስ ገታሁን ይድውለሉ። እስጢፍለ ካብ ማክ እዝራ ብልትስማምዖ ዋጋ እዛ ስራሕ ተቐቢሉ ንማህሌት ብልትስማምዕዎ ዋጋ ብምእማን ድምጻ ካብ ኣስፋው ጀብጀብ ስቱድዮ ዋሽንግተን ዲሲ ቀዲሓ ንእስጢፍ ትሰድድ። እዚ ናይ ጀነሬሽንና ታሪካዊ ዝኾነ ደርፊ ናይ ጥበበኛ ማሙሻ ሓየሎም ናይ ምቅንባር ዓቕሙ ነርእየሉ መንገዲ ነደንቕ እዩ። ሕሰብዎ፣ እዚ ደርፊ እዚ ኣብ ዝስርሐሉ ግዜ ጦርነት ስለ ዝነበረ ተሰሪሑ ከይተወደአ ማሙሻ ሓየሎም ይእሰር። ድሕሪ ናይ 50 መዓልቲ እስራት ተመሊሱ መጺኡ ምስ እስጢፍና ሴም ወይለ ሰማይ ኢንተርቴይመንት ብምዃን ሰሪሖሞ። ኣብዚ ሰማይ ኢንተርቴይመንት እና ማሙሻ ሓየሎም ኣብ ጓጓ ጸላኢ ኮይኖም ክስራሒ ክልቀቒ ለርእይዎ ተጋድሎ ከየድነቕና ኣይንሓልፍ። ኤኒወይ፣ እስጢፋኖስ ማለትን ሰማይ ኢንተርቴይመንት ሃም ፕሮዳክሽን ጥራሕ ለይኮነ ሃም ኤክስኪዩቲቭ ፕሮዲሰር ኮይኑ እዩ ሰሪሑ። እዚ ማለት ናይ ማህሌት ድምጺ ካብ ዋሽንግተን ዲሲ፣ ናይ ማክ እዝራ ግጥምና ዜማ ካብ ትግራይ፣ ኣቀናባሪ ብማሙሻ ሓየሎም ሓዊሱ ኣዲስ ኣበባ ብምዃን እዚ ዝተበታተነ ሓሳብ ጠቕሊሉ ተጋዳላይ ልብል መጸውዒኡ ታሪካዊ ዝኾነ ደርፊ ብምርጥ ጥምረት ሰሪሖም። እስኪ እዚ ደርፊ እዚ ይገልጾ እዩ ልትብልዎ ንጅግና ተጋዳላይ ሜንሽን ግበሩለይ። ኮፒራይት ክሕዘኒ ደርፊ ኣቋሪፀ ደቂ ዓበይትና ብጣዕሚ ልበይ ልንኸኣትኒ ኮመንት እኒኣ ድማ ኮመንት ኣትየና ረኣኹ እንታይ ኢሉ ሓንቲ ሓፍትና እንታይ ኢላ ፅሒፋ ሜንሽን ከይገበረ ኮመንት ሰው እዩ ኢላ እና ፅሒፋ እና ደቂ ዓበይቲ ማርያም ንዓቲ ዕቑርቁር ይብለኒ ብእውነት በቃ ተስፋ ቆሪፀ ማርያም እናሲ ቃሪኡ ግፋ ግዛዕ ንበሉ ጠፋ ይገብሩና ኣለዉ። እና ብተኻልኩም መጠን ኣብ ደገ ዘለኹም ኣሕዋትና ብጸሎት ብኻሊእ ብኻሊእ ሓግዙና። ህንጻኻ ዓደይ መፍሰስዎ ነይረ ደመይ ምገበርክዎ ዓጽመይ ፈሪሐ እምበይ ዓደይ ከይከሓድ እቲ መጉዳእተይ ከይጥለም እቲ መስዋእተይ ዓደይ ትርጉም ሞተይ ከይኾን ከንቱ ኣነ ዶ በሊጸ ካብቶም ዝሓለፉ ደሊኽዮም ጸዊዕኽዮም ዝበሉ ዶ ኩላ ምእንታኺ ዝሰተዩ ጥይት ናይ ሞት ጽዋ ናበሉ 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 ናበሉ። ልመን ኢና ኢና ደቂ ዓበይትና፣ ካሜራይ ብቦታ መሊእትለና ደቂ ዓበይቲ። ስለ ደቂ ዓበይቲ ሎማዓንቲ ግንቦት ድማ ኤርትራ መበል 35 ዓመት ነፃ ሃገር ካብ ትኾን ዝኽበረሉ ወቕቲ እዩ እሞ ንኩለኹም ኤርትራ ኒሆና ኣሕዋተይ፣ ኤርትራ ኣሕዋተይ ኒሆና ድማ ትግራዋይ ድማ ተጋሩ ድማ ኣነ ትግራዋይ ስለኮንኩ መበል ግንቦት 20 ብሰላም ኣብፀሕኩም ኣብፅሐና። ንኩለኹም በለይ ፈላላይ ትግራይ ኤርትራ ኣሕዋተይ እንኳዕ ኣብፀሕኩም። ብዛዕባ ግንቦት 20 ንጅምር ዘለና ከም ዝፍለጥ እዩ ብ1983 ደርጊ ካብ ኢትዮጵያ ሃዲሙ ላብ ዚምባብዌ ዝኸደሉ እዩ። ሎማዓንቲ ግንቦት 20 ማለት እዩ። እንኳዕ ኣብፀሐኩም። እዚ ብዛዕባ እዞም ጃኒና ኣዶናይ ዝተፈላለዩ ጉዳይና እንተልና ጃኒና ኣዶናይ ዝተፈላለዩ ናትን ደቂ ዓበይቲ ጃኒ ከጃኒ ጋር ያለን ፍቅር ግንኙነት አብቅተዋል። ይገባኛል በምን ምክንያት እነዚህ ደረጃ እንደደረስን ማወቅ እንደምትፈልጉ ምንም ያህል ብወዳችሁም ግን አንዳንድ ነገሮች ለራሴ ማስቀረት መርጫለሁ። ህይወት ህይወት ነውና ያጋጥማል። አከብራችኋለሁ። ኣዶናይ ኣዶናይ ከም ተናጊሩ ለለና ግንኙነት ምስ ጃኒ ጠጠው ኢሉ ኣብቂዑ እዩ ተናጊሩ። ንክልቲኦም ድማ ኣብ ማሕበራዊ ሚድዮም ለለና ግንኙነት ኣብቂዕና ኩለመና ተናገሩ ነይሮም እና ንሃም ሰማዕኹም እዩ። ብምንታይ ምክንያት ሃም ዝፈላለና ክነገር ስለለይደሊ የኽብረኩም እየ ኢሉ ኣዶናይ ሓውና ተናጊሩ ነይሩ። ትምለሱ ለጋጣሚ እንተሃልዩ ናብ ቀደም ፍቅርኩም እንተትምለሱ ኢለ ሰናይ ትምኒተይ ክገልፀልኩም ይደሊ። እና ኣብርሃም ነታይ ዶክተር ኣብርሃም በላይ ንሃም ትሪኡ ኣለኹም ኣብ ኦፊሻል ፔጁ ኣብ ናዕሉ ፌስቡክ ገፁ እንታይ ኢሉ ይኾኑ ክሳብ መዓዘ ንብዓት ክሳብ መዓዘ ኩናት ብርሰት ንውሕዳት ክብል ተናጊሩ ነይሩ። ኣብዚ ማሕበራዊ ሚድያ መነጋገሪ ኮይኑ ውዒሉ። እና መን ሓቂ ተሃልይዎ ሲ ህዝቢ ትግራይ ሓደ ተኮይኑስ ለህዝቢ ንሓደ ተኮይኑስ ህዝቢ ትግራይ ተፈናቂሉ ዘሎ ህዝቢ ትግራይ ሲ ናብ ሑመራ ለይምልሶ ናብ ቦትኡ ለይምልሶ። እዚ ሃም ምንታይ ትሪእዎ ሰባት? ኣነ ሃም ምንታይ ክሪኦ ይኽእል መሲልኩም? እሱ ኢልካ ሸፈጥ መሸፈኒ ሃም ኢለ ነይረ ሃም ኢለ ተናጊረ ልማሊ ሃም ኢሉ ልናገሮ። እና ኣብዚ ምስሊ ሃም ትሪኦ ኣለኹም ድማ ደቂ ዓበይቲ እዞም ዝተሰውኡ ኣሕዋትና ሸፊነ እነሆ ዩቲዩብ ከይእግደኒ ምንታይ እና ሱዳን ትዕወት ኣላ። ብብልጽግና ዩናይትድ ዓረብ ኤሚሬትን ዝድገፍ RSF ከምኡ እውን ናይ ፒፒ ሰራዊት ከም ቆጽሊ ይረግፉ ኣለዉ። ዓወት ንወገናትና ህዝቢ ሱዳን። ብርክት ዝበሉ ኣጽዋራት ምስ ተሽከርከርቲ እውን ከም ዝተማረኹ ይሕብር። ሃም ትሪኦ ኣለኹም ኣብዚ ፎቶ ዝተሰውኡ ኣሕዋትና እዮም። ምስ ሱዳን እና ፒፒ ምስ RSF ብሓደ ኮይኖም ንሱዳን ይዋግኡ ኣለዉ። ሱዳን ድማ ይዕወት ኣለኹ ኢሉ ኣለና። ጦርነት ኣየድልየናይ። ጦርነት ሃም ትሪኦ ኣለኹም ሰብ እዩ ዝበልዕና። ጦርነት ጠጠው ይበል። እና ደቂ ዓበይቲ ኣብንኹም ግንቦት 20 ኢሎም መዓንቲ ግንቦት 20 እና ንመበል 35 ምስረት ሃገር ኤርትራ እንኳዕ ብሰላም ኣብፅሐኩም ኣብፅሐና። ተጋሩ ኤርትራን ኣሕዋተይ በለይ ፈላለይ ተጋሩ ግንቦት 20 ርኤልቲ ዮሃና ንመበል 35 ዓመት ነፃነት ሃገር ኤርትራ ዮሃና። ናይ ሎማዓንቲ ቪድዮና እዚ ይመስል ነይሩ። ሰብስክራይብ፣ ላይክ፣ ሼር ዝገበርካ ይርሳዕ ኢና። ኣብ ትግራይ ከም ዝኾነታትና እኒና፣ በተለይ መቐለ ግፋ ወዲ ግፋ ኢና ንሰምዕ ኣለና እና ብቐጻሊ ዲሽካ ንገር መብረርኩም። ይመችኩም ደቂ ዓበይቲ። ይመቸው።